الحمد لله رب العالمين، الصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ተፍሲር ፕሮግራም ሒዝና ነርና ማለት እዩ፣ ናይ ጁዝእ ዓማ። ጠብዓን ምእተዊ ቀዳማይን ካልኣይን ብዛዕባ ተፍሲር፣ ማዕንኡን ትርጉሙን፣ እንታይ ዓይነት መጻሕፍቲ ከም ዘለዉ ናይ ተፍሲር ከኣኒ፣ በዓል መን ዑለማ ፍሉጣት ኣብዚ ጉዳይ እዚ ወይ ድማ ኣብዚ ሳብጀክት እዚ ብተፍሲር ፍሉጣት ዝኾኑ ዑለማእን መጻሕፍትን እውን ዘኪርናዮም ነርና ማለት እዩ። ሕጂ ናብ ተፍሲር ጁዝእ ዓማ ክንኣቱ ኢና። وبالله التوفيق. بسم الله الرحمن الرحيم ኢሉ ጀሚርዎ። እዚ ጠብዓን እዚ ተፍሲር እዚ መጽሓፍ እዚ ከኣኒ፣ ተፍሲር ጁዝእ ዓማ ለእብኒ ዑሰይሚን መጽሓፍ እየ ዝጥቀም ማለት እዩ። بسم الله الرحمن الرحيم. عم يتساءلون عن النبأ العظيم الذي هم فيه مختلفون. كلا سيعلمون ثم كلا سيعلمون. ألم نجعل الأرض مهادا والجبال أوتادا وخلقناكم أزواجا وجعلنا نومكم سباتا وجعلنا الليل لباسا وجعلنا النهار معاشا وبنينا فوقكم سبعا شدادا وجعلنا سراجا وهاجا وأنزلنا من المعصرات ماء ثجاجا لنخرج به حبا ونباتا وجنات ألفافا. ስጋብ ኣብዚ ንኽፍስሮ ጀሚርዎ ኣሎ ማለት እዩ። البسملة تقدم الكلام عنها. طبعا بسم الله الرحمن الرحيم ማዕናኣ ኣብ ሱረት الفاتحة እውን ገሊጽናዮ ነርና። ኩሉ ግዜ ምስ ኩሉ ሱራ ንቐርኦ ከም ዘለና ማለት እዩ። ኣብ ኩለን ሱራታት ከኣ፣ 114 ሱራ ኣሎ ኣብ ቁርኣን ማለት እዩ። ሓንቲ ዘይብላ ሱረት በራኣ ወይ ሱረት ተውባ ትበሃል። ንሳ እያ ጥራይ ቢስሚላህ ዘይንጅምረላ ማለት እዩ። ወጠብዓን ጁዝእ ዓማ ከኣኒ ብምሉኡ ካብ መጀመሪኡ ካብ ዓማ ጀሚሩ ስጋብ መጠረሽታ ሱረት ናስ ዝበዝሕ ብዛዕባ የውመል ቅያማን ብዛዕባ እቲ ዝጽበየና ዘሎ ዝመጽእ ዝገልጽ ማለት እዩ። ወካልእ ነጥብታት ጠብዓን ኣለዎ፣ ላኪን መብዛሕትኡ ብዛዕባኡ ናይቲ ኩነታት ንሱ ዝገልጽ ማለት እዩ። عم يتساءلون ኢሉ፣ يعني عم يتساءل هؤلاء المكذبون بالقرآن وغيره، ثم أجاب الله عز وجل عن هذا السؤال فقال عن النبأ العظيم. ኣላህ ስብሓነ ወተዓላ ክጅምር ከሎ عم يتساءلون፣ እዞም ብቁርኣን ዘይኣምኑ፣ ብቁርኣን ዝሓሰዉ፣ ንረሱል ሰለላሁ ዐለይሂ ወሰለም ሒዝዎ ምስ መጸ ቁርኣን ኣነ ነቢ ምስ በሎም ዝኸሓዱ ሰባት ሲ ብዛዕባ ምንታይ እዮም ዝሓቱ ዘለዉ ረብል ዓለሚን ኢልዎም። عم يتساءلون عن النبأ العظيم፣ ረብል ዓለሚን ባዕሉ መሊስዎ ማለት እዩ። ከም ዝበልናዮ ሓደ ሓደ ግዜ ቁርኣን ብቁርኣን ይፍሰር ማለት እዩ። እዚ ኸኣ عم يتساءلون ኢሉ ሱቕ ተዝብል ነይሩ እንድሕር ዘይተነጊርና፣ ብዛዕባ ምንታይ ከም ምዃኑ ዘይክርድኣና ይኽእል። ላኪን ኣላህ ስብሓነ ወተዓላ ባዕሉ عن النبأ العظيم። እዚ النبأ العظيم ከኣ ጠብዓን እንታይ እዩ? الذي هم فيه مختلفون። እዚ ወረ እዚ፣ እዚ ኣኽባር እዚ፣ እዚ ሓድሽ መጺኡ ዘሎ ነባእ ኩላቶም እኽትላፍ ገይሮም ኣይተሰማምዑሉን ማለት እዮም። ርእይቶኦም ሲ በዚ ጉዳይ እዚ ኣይተሰማምዑሉን። وهذا النبأ هو ما جاء به النبي محمد صلى الله عليه وسلم من البينات والهدى، ولا سيما ما جاء به من الأخبار عن اليوم الآخر والبعث والجزاء، وقد اختلف الناس في هذا النبأ الذي جاء به النبي صلى الله عليه وسلم. ጠብዓን እዚ ረሱል ሰለላሁ ዐለይሂ ወሰለም ሒዝዎ መጺኡ ዘሎ ነባእ ወይ ድማ ኸበር ወይ ድማ ወረ ወይ ኩነታት ማለት እዩ። እዚ ኸኣ ጠብዓን ብዛዕባ ኣገዳሲ ነገር ማለት እዩ። ብዛዕባ የውመል ቅያማ፣ ብዛዕባ ረብል ዓለሚን ጽቡቕ ተጌርካ ጽቡቕ ይበካ፣ ሕማቕ ተጌርካ ሕማቕ ይበካ፣ ጀዛእ ማለት እዩ። ረብል ዓለሚን ከምቲ ስራሕና ጀዛእ ይህበና ወይ ይፈርደልና ማለት እዩ። ወከምኡ ድማ ሞይትና የውመል ቅያማ ክንትስእ ምዃንና የውመል ባዕት ይበሃል። وقد اختلف الناس في هذا النبأ። ጠብዓን ብዛዕባ እዚ ጉዳይ እዚ ድማ ብዙሕ ሰባት እኽትላፍ ገይሮም፣ ወኻሰተን በዚ ረሱል ሰለላሁ ዐለይሂ ወሰለም ሒዝዎ መጺኡ ዘሎ النبأ العظيم ማለት እዩ። فمنهم من آمن به وصدق፣ ያዕኒ እቶም ረቢ ዝሃቦም ከምቶም ሰሓባ፣ ከምቶም ሳሊሒን፣ ከም በዓል ኣቡበከር ወዑመር ወካልኦት ኣሚኖም ሰዲቆም ማለት እዮም። ومنهم من كفر፣ ከም በዓል ኣቡ ለሃብ፣ ከም በዓል ኣቡ ጃህል ወካልኦት ከኣ ኣይንኣምንን ኢሎም ኣሚኖም ማለት እዩ። وكذب። ومنهم من شك فيه፣ ገሊኦም ከኣ ዝተጠራጠሩ ሰባት ነይሮም። ልክዕ ከምዚ ብህይወትና ንሕና ንሪኦ ማለት እዩ። ዝኣምን ኣሎ፣ ዝኽሕድ ኣሎ፣ ዝጠራጠር ኣሎ፣ ዝሓትት ኣሎ፣ ዝደሊ መንገዲ ኣሎ፣ إلى آخره ማለት እዩ። إلى يوم الدين ከምኡ እዩ ክኸውን ማለት እዩ። فبين الله أن هؤلاء الذين كذبوا سيعلمون ما كذبوا به علم اليقين። እዞም ዝሕስዉ ዘለዉ ኣይንኣምንን ኢሎም ዝኽሕዱ ዘለዉ ድማ ረብል ዓለሚን ያዕኒ علم اليقين ያዕኒ ዘይከሓድ ብዓይኖም ክርእዮም የውም ልቅያማ ማለት እዩ። መዓስ እዚ? وذلك إذا رأوا يوم القيامة። የውም ልቅያማ ኩሉ ነገር ረብል ዓለሚን ሰማይ ክፈርስ ከሎ፣ መሬት ክትፈርስ እንከላ፣ ባሕሪ ኩሉ ናብ ሓዊ ክቃጸል ከሎ፣ እዚ ኩሉ የውም ልቅያማ ክመጽእ ከሎ ሽዑ እዮም ክስንብዱ ማለት እዮም። እቶም ኣብ ኣዱንያ ዝጸንሑ ስጋብ የውም ልቅያማ ዝኸውን፣ እቶም ዝሞቱ ድማ ባዕት ክኸውን ከሎ ክሪኡ ከለዉ ክስንብዱ እዮም። እቲ ረሱል ሰለላሁ ዐለይሂ ወሰለም ዝበለና ስለካ ሓቂ እዩ ክብሉ እዮም ማለት እዮም። يوم يأتي تأويله يقول الذين نسوه من قبل قد جاءت رسل ربنا بالحق، ولهذا قال سبحانه هنا كلا سيعلمون ثم كلا سيعلمون። ለኣኑ ረብል ዓለሚን ያዕኒ እዞም ዝሕስዉ ዝነበሩ ማለት እዮም ክፈልጡ እዮም፣ علم اليقين ክርእዩ እዮም ብዓይኖም፣ ያዕኒ ኣኪድ ዝኾነ كلا سيعلمون ثم كلا سيعلمون። ያዕኒ ረብል ዓለሚን قد جاءت رسل ربنا፣ መልእኽተኛታት ልኢኹ ነይሩ፣ ላኪን ኣይንኣምንን ኢሎም ማለት እዮም። ولهذا قال كلا سيعلمون ثم كلا سيعلمون። والجملة الثانية توكيد للأولى። እታ ናይ መጀመርያ كلا سيعلمون፣ ረብል ዓለሚን ከላ ክብል ከሎ ያዕኒ ክምሕል ከሎ ብከምዚ ዓይነት መስጠንቀቅያ ክጅምረልና ከሎ كلا سيعلمون ክርእዩ እዮም፣ ክረኽብዋ እዮም፣ እዛ የውም ልቅያማ ክርእይዋ እዮም ብዓይኖም ይብል ኣሎ ረብል ዓለሚን። እንደገና ደጊሞ መረጋገጺ ثم كلا سيعلمون። والجملة الثانية توكيد للأولى من حيث المعنى፣ ብዛዕባ ማዕና ማለት እዩ። إن كانت ليست توكيدا باعتبار اصطلاح النحويين፣ በዞም ናይ ቋንቋ ዓረብኛ ዝገልጽዎ ዘይኮነሲ ብካልእ ኣባህላ ማለት እዩ። لأنه فصل بينهما وبين التي قبلها بحرف العطف። ጠብዓን እቲ كلا سيعلمون ثم كلا سيعلمون ዝብል በቶም ናይ ዑለማእ ሉቓ ቋንቋ ዝትርጉምዎ ግራማቲክ ዘይኮነሲ፣ والتوكيد لا يفصل بينه وبين مؤكده شيء من الحروف، والمراد بالعلم الذي توعدهم الله به هو علم اليقين الذي يشاهدونه على حسب ما أخبروا። ኣብዚ ኣላህ ስብሓን ወተዓላ ቃል ይኣትዎ ኣሎ እኑ ክርእዩ እዮም። እዚ ዝሕስዎ ዘለዉ ነገር ብዓይኖም ከም ዝርእይዎ የውም ልቅያማ ኣይትጠራጠሩ ኣባህላ ማለት እዩ። ثم بين الله تعالى نعمه على عباده ليقرر هذا النعم فيلزمهم شكرها، فقال: ألم نجعل الأرض مهادا، أي جعل الله الأرض مهادا ممهدة للخلق، ليست بالصلبة التي لا يستطيعون حرثها ولا المشي عليها إلا بصعوبة، وليست باللينة الرخوة التي لا ينتفعون بها ولا يستقرون عليها، ولكنها ممهدة لهم على حسب مصالحهم وعلى حسب ما ينتفعون به። እዚ ኸኣኒ ኣላህ ስብሓን ወተዓላ ዝተፈላለየ ኒዕማታት ይገልጸልና ኣሎ ማለት እዩ። عما يتساءلون عن النبأ العظيم الذي هم فيه مختلفون كلا سيعلمون ثم كلا سيعلمون ألم نجعل الأرض مهادا። እቲ መሬትስ ትርእይዎ ዘለኹም ብኸመይ ዓይነት ኣላህ ስብሓን ወተዓላ ኸሊቕዎ፣ ንወዲ ሰብ ዘየሸግሮ ዓይነት መንገዲ ገይሩ ኸሊቑልና ረብል ዓለሚን። መሬት ክትበሃል ከላ ሙሰጣሕ ዝኾነት፣ ሙመሃዳ ዝኾነት፣ ንኹሉ ነገር ዝተስተኻኸለ፣ ንኽዘርእ ድዩ ንኽነብረላ ድዩ፣ ስብሓንላህ፣ ያዕኒ ብዘይ ሽግር ኣብዚ ኣዱንያ ስጋብ ካብ ኣደም ጀሚሩ ስጋብ የውም ልቅያማ ይነብረላ ኣሎ ማለት እዩ። ብዙሕ ኸይራታ ከይተወደአ ስጋብ ሎሚ ኣይውዳእን እዩ ስጋብ የውም ልቅያማ ከዓኒ። لا يستطيعون፣ ያዕኒ እቲ ممهدة للخلق ليست بالصلبة። ሰልባ ማለት ሲ ያዕኒ ስቕ ኢላ ደረቕ ኮይና ጥራይ ክዘርአላ ዘይኽእል ተዝኸውን፣ ክኸደላ ዘይኽእል ተዝኸውን፣ ወይ ድማ ኣጸቢቓ ልስልስቲ ኮይና መሬታ ሲ ከምዚ ጭቃ ጨፈቕፈቕ ዝበለ ሒዙካ ዝጥሕል ወይ ድማ ከምኡ ዘሸግር ዓይነት ተዝኸውን፣ ኣብ ገሊኡ ገሊኡ ቦታ እኳ ንእሽተይ ቦታ ያዕኒ ናሃቱ ጭቃ ብጣዕሚ ንሰብ ዝውሕጥ ዓይነታት ቦታታት ኣሎ። ንኣብነት ዘይቕመጠሉ ሰብ ወይ ድማ ሓደገኛ ዝኾነ ቦታ ኣይትቕረቡ ዝብሉ፣ ያዕኒ ኣብኡ ሰብ ተኣትዩ እቲ ጭቃ ወይ እቲ ሓመድ ይበልዖ ሒዝዎ ይኸይድ ንታሕቲ። ከምኡ ተዝኸውን ኩሉ መሬት እንታይ ክገብር ነይሩ ሰብ ማለት እዩ። ወሊዛሊክ ረብል ዓለሚን እስትቕራር ገይሩ ክነብረላ፣ ኣይትንቀሳቐስ፣ ኣይተንቀጥቅጥ፣ መዓልቲ መዓልቲ ትቀያየር፣ ሙስተቂራ ዝኾነት መሬት ረብል ዓለሚን ሂቡና። ንኣብነት ናይ መሬት ምንቅጥቃጥ ክመጽእ ከሎ ንእሽተይ ቁርብትለይ ብተፈለየ ፕረሰንት ከም ዝብልዎ ክንድዚ 5 ዶ 3 ዶ 4 ዶ ኣንቀጥቂጣ በቲ ኣቋጻጽራ ናይ ምንቅጥቃጥ መሬት ክነግሩኻ ከለዉ ክንደይ ስብሓንላህ ካታስትሮፍ ወይ ድማ ክንደይ መሳኢብ ይመጽእ ማለት እዩ። ቁርብትለይ ተንቀሳቒሳ። ፈማ ባልኩም መዓልታዊ ትንቀሳቐስ ተትኸውን ከመይ ጌርና ክንነብር ነርና ማለት እዩ። ከመይ ገይሩ ሰብ ከስተቕር ነይሩ፣ ከመይ ኢሉ ክድቅስ ነይሩ፣ ከመይ ኢሉ ክሰርሕ ነይሩ፣ ከመይ ገይሩ ያዕኒ ኖርማል ናብራ ክነብር ነይሩ ማለት እዩ። ولذلك እዚ رب العالمين የዘክረና ኣሎ እዚ ኒዕማ እዚ ሓደ ናይ መሬት ጉዳይ። والجبال أوتادا ኸ ኢሉና፣ أي جعلها الله تعالى أوتاد للأرض بمنزلة الوتد للخيمة حيث يثبتها فتثبت به، وهي أيضا ثابتة كما قال الله تعالى: وجعل فيها رواسي من فوقها وبارك فيها. آية فصلت، سورة فصلت آية 10. وهذه الأوتاد قال علماء الأرض إن هذه الجبال لها جذور راسخة في الأرض كما يرسخ جذور الوتد بالجدار أو وتد بالخيمة في الأرض، ولذلك تجدها صلبة قوية لا تزعزعها الرياح، وهذا من تمام قدرته ونعمته. ናይ ጎቦ ጉዳይ ክንርኢ ከለና ከዓ سبحان الله رب العالمين ነታ መሬት ቀጥ ክትብል መታን ልክዕ ከምዚ ንኣብነት ኸይማ ማለት ሲ እዚ ኬንዳ ወይ ድማ ዳስ ሰብ ክገብር እንከሎ ጠጠው መበሊ ነቲ ኬንዳ ወይ ድማ ወተድ ይበሃል። ንዕኡ ሓያል ዝኾነ ጠጠው መበሊ መትሓዚ የድልዮ ኣብቲ መሬት ማለት እዩ። ምክንያቱ ንፋስ መፂኡ ከየልግሶ ማለት እዩ። ولذلك እዚ ጎቦ እዚ ድማ ምሕያሉ ንፋስ መፂኡ ኣየፍርሶ፣ ገለ ኣየፍርሶ። يعني ይብሉ سبحان الله ልክዕ ከምቲ ናይ ጎቦ ንላዕሊ ወፂኡ ዘሎ ሲ ክንዲ ቁመቱ ንታሕቲ ከማን ኣሎ ኢሎሞ سبحان الله ዑለማ። ንዕኡ ነቲ መሬት ኣፀቢቑ ዝሕዝ። ولذلك بمنزلة الوتد للخيمة ልክዕ ከምዚ ኸይማ መትሓዚ ዝግበረሉ ከምኡ እያ ነታ መሬት ማለት እዩ። ثابت ቀጥ ዝበለ፣ ምንም ከንቀሳቅሶ ዘይኽእል፣ ምንም ዘየንቀሳቅሶ ማለት እዩ። وجعل فيها رواسي من فوقها وبارك فيها رب العالمين ኣብቲ ልዕሊኣ ንዓኣ ቀጥ ዘብል ነቲ መሬት ገይሩላ ማለት እዩ። وبارك فيها. وهذه الأوتاد قال علماء الأرض እዚ ወተድ እዚ ከዓ ልክዕ እቶም علماء الأرض እንታይ ኢሎም፣ جذورها راسخة እቲ ናሃታ ሱር ኣለዎ። እቲ ጎቦሲ ኮፍ ዝበለ ብላዕሊ ኣይኮነን። حتى ልክዕ ከምዚ ኦም ንኣብነት ኣእዋማት ብሱር ብታሕቲ ኣለዎ ዝሕዞ፣ ልክዕ ነቲ ኦም ከዓ ሱር ኣለዎ ማለት እዩ። كما يعني يرسخ الوتد بالجدار ኣብነት ወተድ ሕጂ ኣብ መንደቕ ወይ መሬት ክተትሕዞ ከለኻ أو وتد الخيمة في الأرض يعني ቀጥ ኣቢሉ ዘትሕዞ ከምኡ ማለት እዩ። ولذلك تجدها صلبة قوية لا تزعزعها الرياح ንፋስ መፂኡ ዘንቀሳቅሶ ዘሎ። ولذلك ኣብ ካልእ ኣያ ኣብ ሱረት ቁረይሽ لإيلاف قريش إيلافهم رحلة الشتاء والصيف، عفوا ኣብ القارعة ደኣኒ ኣብ القارعة، القارعة ما القارعة وما أدراك ما القارعة يوم يكون الناس كالفراش المبثوث وتكون الجبال كالعهن المنفوش ክንመፅእ ኢና طبعا ናብኡ ናብ ሱረት القارعة ትገልፅ። يعني الجبال كالعهن المنفوش يعني እዚ ኩሉ ረቢ ቀጥ ዘበሎ ዝገልፀልና ዘሎ ኣብዚ ኣያ እዚ ኣብቲ يوم القيامة ክኸውን ከሎ ግን ልክዕ ከም ጡጥ ክነፍር እዩ ማለት እዩ። بقدرة الله سبحانه وتعالى ኩሉ ብሓይሊ ረቢ እዩ። ረቢ ቀጥ ዝበሎ እዋን ቀጥ ይብል፣ يوم القيامة ተለዓል ተተባሂሉ ድማ ልክዕ ከም ጡጥ ኮይኑ ፎኪስ ኮይኑ ይለዓል ማለት እዩ። ሰብ ይስንብድን ይድንግፅን ማለት እዩ። القارعة يعني يوم القيامة ማለት እዩ፣ ክትመፀሉ ግዜ ማለት እዩ። ولذلك ኣብዚ እዋን እዚ ግን ረቢ ኣብዚ ኣያት እዚ ግን እንታይ ይገልፀልና? الجبال ስጋብ እቲ ጎቦታት ከመይ ረቢ ከም ዝኸለቆ፣ እቲ መሬት እውን ቀጥ ከመይ ከም ዝበለ። ቀፂሉ እንታይ ይብለና? وخلقناكم أزواجا. وخلقناكم أزواجا እዚ ናይ ኺልቃ ናህና ድማ أي أصنافا بين ذكر وأنثى وصغير وكبير وأسود وأحمر وشقي وسعيد إلى غير ذلك مما يختلف الناس فيه، فهم أزواج مختلفون على حسب ما أراده الله عز وجل واقتضته حكمته ليعتبر الناس بقدرة الله تعالى وأنه قادر على أن يجعل هذا البشر، قادر على أن يجعل هذا البشر الذي خلقوا من مادة واحدة ومن أب واحد وعلى هذه الأصناف المتنوعة المتباينة. يعني እዚ ከዓ ናይ ወዲ ሰብ ደቂ ሰባት ኣፈጣጥራ ካብ ኣደም عليه السلام ፈጢሩና ስጋብ يوم القيامة ከመይ ኢሉ رب العالمين ከም ዝኸለቐና ተፈላለየ ዓይነት ገይሩ ኸሊቑና። ደቂ ተባዕትዮ፣ ደቂ ኣንስትዮ፣ ኣናእሽተይ፣ ዓበይቲ፣ ጸለምቲ፣ ቀያሕቲ፣ ጸዓዱ፣ شقي سعيد፣ يوم القيامة ሕጉስ ዝኸውን፣ يوم القيامة ዘይሕጉስ ዝኸውን፣ اختلاف يعني ተፈላለየ ዓይነት رب العالمين ገይሩና። أزواج مختلفون ካብ ኩሉ ዓይነት ኸሊቑና ማለት እዩ። أزواج ክልተ ዓይነት ማለት እዩ። على حسب ما أراده الله ልክዕ ከምቲ ረቢ ዝደለዮ ማለት እዩ። እቲ ሕክማ ናሃቱ واقتضته عبرة ክገብር ንወዲ ሰብ ክመሃር። ንኣብነት ንሕና ደቂ ሰባት ተፈላለየ ዓይነት ረቢ ኸሊቑና፣ ማንም ካብ ማንም ዝበልጽ የለን። يعني الله سبحانه وتعالى إنا خلقناكم من ذكر وأنثى وجعلناكم ያዕኒ ሽዑበን ወቀባኢለ ኢሉ ረብል ዓለሚን። ኣላህ ስብሓነ ወተዓላ ዝኸለቐና ካብ ደቂ ኣንስትዮ፣ ካብ ደቂ ተባዕትዮ፣ ቀባኢል ገይሩና፣ ህዝብታት ገይሩና፣ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም። እቲ ዝበለጸ ሰብ ዝበሃል ንረቢ ዝፈርሕ እዩ ደኣ እምበር፣ ቀይሕ ስለ ዝኾነ፣ ሃፍታም ስለ ዝኾነ፣ ምሁር ስለ ዝኾነ፣ ገለ ስለ ዝኾነ ኣይኮነን ረቢ ዝፈትዎ። ንምንታይ? ልክዕ በቲ ተቕዋ፣ በቲ ረቢ ፍርሓት ኣብ ውሽጡ ዘሎ። ወሊዛሊክ ማንም ሰብ ካብ ማንም ዝበልጽ የለን ማለት እዩ። ቆርበቱ ይጸልም፣ ቆርበቱ ይጻዕዱ፣ ገንዘብ ይሃልዎ፣ ደቂ ኣባት ይኹን ወላ ደቂ ወዲ ባርያ ይኹን ወዲ ገለ ይኹን፣ ስብሓንላህ፣ ኩሉ ረብል ዓለሚን ንሕክማ ብተፈላለየ ዓይነት ኸሊቕዎ። እዚ ኸዓ እብትላእ እዩ ንባዕሉ። ምኽንያቱ ንኣብነት እቲ ጻዕዳ ዝኾነ ሕብሩ ነቲ ጸሊም ክርኢ ከሎ ይንዕቆ። ጸሊም ያዕኒ ከም ሰብ ገይሩ ዘይቆጽሮ ሰብ ኣሎ፣ ብዙሕ ሰብ ኣብዚ እዋን እዚ ከይተረፈ ማለት እዩ። ጸሊም ከኣ ንኣብነት ምስ ጻዕዳ ክሪኦ እንከሎ ሸያጢን ገይሩ ዝሪኦም ኣሎ። ምኽንያቱ በቲ ስርሖም በቲ ካልእ ኢሉ ናይ ባዕሉ ራእያ ድማ ክህልዎ ክእል እዩ። ምኽንያቱ እቲ ኩሉ ዋሕድ ነናቱ ሕብረተሰብ ማለት እዩ። ሃፍታም ነቲ ድኻ ይንዕቆ፣ ሰብ ኮይኑ ኣይስምዖን ማለት እዩ። ምሁር ነቲ ዘይተምሃረ ከናእሶ ትርኢ ወኢላ ኣኽሪ። ረቢ እዚ ኩሉ ንፈተና እዩ ገይሩ ኸሊቑና ማለት እዩ። ላኪን እቲ ረቢ ዝፈትዎ ግን ኢነ ኣክረመኩም ዒንደላሂ ኣትቃኩም ሚዛን ገይሩልና ማለት እዩ። እቲ ናይ ረቢ ዝፈትወና ንዓኡ ንረቢ ፍርሓትን ክንደየናይ ንረቢ ተገዚእናን ክንደየናይ ረቢ ዝበለና ጌርና ክንደየናይ ኣብ መሬት ቁም ነገር ገዲፍና ንኸይድ፣ ኸይሪ ሰሪሕና ንኸይድ ዳኢ እምበር፣ ሰብ ሓታ ካልእ ይትረፍ፣ ኣላህ ስብሓን ወተዓላ ፈሪዱልና ጠብዓን ፈራኢድ ሕጃብ ድዩ፣ ጭሕሚ ምግባር ድዩ፣ ሶላት ድዩ፣ እዚ ኩሉ ላኪን ኩሉ ግዜ ንሕና በቲ ናይ ላዕሊ ላዕሊ ንሪኦ ጥራይ ኣይኮነን ረብል ዓለሚን ዝፈርደና። እንታይ ደኣ ቀንዲ እቲ ኣብ ውሽጥና ዘሎ ልብን ኢማንን ስጋብ ክንደየናይ ኢኽላስ ዘለዎን ብጀካ ረቢ ካልእ ዝፈልጦ ዘየለ ማለት እዩ። ሊዛሊክ እዚ ኩሉ በብዓይነቱ ሰባት ዝኸለቐና፣ መልሓስና ተፈላለየ፣ ቋንቋና ተፈላለየ፣ ባህልና ተፈላለየ፣ እንኳን ሎሚ ዓለም ሙሉእ ሓደ ከም ሓደ ዓዲ ኮይኑ፣ በበይኑ ዓለም ዘይፋለጥ ክኸውን ከሎ፣ ስብሓንላህ፣ ክራኸብ ከሎ ብጣዕሚ ይገርሞ ነይሩ ሰብ ማለት እዩ። ሕጂ ግን ረብል ዓለሚን ልክዕ ፍዕለን ከምቲ ዝበለና ማለት እዩ፣ ካብ ሓደ ኣደም ከም ዝኸለቐና ዘመላኽት ማለት እዩ። እኑ ኩሉ በቲ ቴክኖሎጂ በቲ ገለ ዝመፀ ሎሚ ሓደ ንሓደ ዘይፈልጥ ሰብ ዳርጋ የለን። ቻይና ኣፍሪቃ ከም ዘሎ ይፈልጥ እዩ፣ ኣፍሪቃ ቻይና ከም ዘሎ ይፈልጥ እዩ፣ ኤሮጳ ዓረብ ከም ዘለዎ ይፈልጡ፣ ዓረብ ኩሉ ኩሉ ይፈልጥ። ያዕኒ ስብሓንላ፣ ቀደምስ እኳ በበይኑ ዓለም እዩ ዝነብር ነይሩ፣ ኣይራኸብን ነይሩ፣ ብዙሕ ፍልጠት ኣይነበሮን፣ ርሕቀት ናይ ቦታ ነይሩ፣ ቴክኖሎጂ ኣየራኽቦን ነይሩ። ከምዚ ሕጂ ሶሻል ሜድያ ኣይነበረን፣ ስልኪ ኣይነበረን፣ ቴሌፎን ኣይነበረን፣ ቲቪ ኣይነበረን። ያዕኒ ኩሉ ነናቱ ዓለም ጥራይ እዩ ዝነብር ነይሩ ማለት እዩ። ላኪን ስብሓንላ ቀስ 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 እንዳበለ ፍዕለን ዓለም ምሉእ ሓደ ከም ሓደ ገዛ ኮይኑ ይረአ ማለት እዩ። ወሊዛሊክ ዘርእየና እኑ እቲ ዲን ንባዕሉ ኣብ ኩሉ ዓለም ከም ዝበፅሐ እቲ እስልምና፣ መታን ሰብ ፅባሕ ንግሆ ኣይፈለጥኩን፣ ኣይበፅሐንን፣ ኣይሰማዕኩን ኢሉ ምኽንያት ንኸይገብር ረብል ዓለሚን ኩሉ ኣስባብ እዚ ቀዲሩሉ ማለት እዩ። ስለዚ ግድነት እዩ ክንከባበር ከም ዘለና። ረቢ ኩላትና፣ ወለቀድ ከረምና በኒ ኣደም ረብል ዓለሚን ስለ ዝበለ፣ ኩሉ ረቢ ከሪምዎ ስለ ዝኾነ፣ ማንም ንማንም ብልዕልነት ገይሩ ክኾርዕን፣ ኩርዓትን ኣንነትን ናይ ሸይጣን እዩ ማለት እዩ። ልክዕ ከምቲ ንኣደም ዓለይሂ ሰላም ምስ ኸለቆ፣ ስገዱሉ ክበሃሉ ከለዉ ንኩላቶም መላኢካ ንሸይጣን ስገዱ ተባሂሎም ናይ ሰላምታ ምስጋድ ኩሎም ሕራይ ኢሎም ኢላ ሸይጣን ኣብዩ። ከመይ ገይረ ኣነ ካብ ሓዊ ኸሊቕካኒ ንዕኡ ካብ ጭቃ ኸሊቕካዮ ኣነ እንድየ ዝበልጽ ካብኡ እንታይ ኣምሲለ ሰግደሉ ኢሉ ኣብዩ ማለት እዩ። እዚ ኩርዓትን ክብርያእን ስለተሰምዖ ማለት እዩ። ኣይ ዋሕድ ከኣ ካባና ናይ ክብርያእን ናይ ኩርዓትን ዝስምዖ ሰብ ናይ ሸይጣን ጠባይ፣ ናይ ሸይጣን ኣኽላቅ ከም ምዃኑ ክንፈልጥ ኣለና ማለት እዩ። ወሊዛሊክ ረብል ዓለሚን ወኸለቅናኩም ኣዝዋጃ ኢሉ ማለት እዩ። ቀጺሉ እንታይ ኢሉና? ወጀዓልና ነውመኩም ሱባታ ኣይ ቃጢዓን ልተዓብ ፈነውም የቅጣዕ ማ ሰበቀሁ ምን ተዓብ ويستجد به الإنسان نشاطا للمستقبل، ولذلك تجد الرجل إذا تعب ثم نام استراح وتجدد نشاطه، وهذا من النعمة، هو أيضا من آيات الله كما قال تعالى: ومن آياته منامكم بالليل والنهار وابتغاؤكم من فضله، ኣብ ሱረት ሩም ኣያ 23፣ وجعلنا الليل لباسا، أي جعل الله هذا الليل على الأرض بمنزلة اللباس كأن الأرض تلبسه ويكون جلبابا لها، وهذا لا يعرفه تمام المعرفة إلا من صعد فوق ظل الأرض، وقد رأينا ذلك من الآيات العجيبة إذا صعدت في الطائرة وارتفعت وقد غابت الشمس عن سطح الأرض، ثم تبينت لك الشمس بعد أن ترتفع تجد الأرض وكأنما كسيت بلباس أسود، لا ترى شيئا من الأرض، كله سواد من تحته، فيتبين بهذا معنى قوله تعالى: وجعلنا الليل لباسا وجعلنا النهار معاشا. ቀጺሉ ኸኣ ጠብዓን ኣላህ ስብሓነሁ ወተዓላ ድሕሪ وخلقناكم أزواجا ምስ በለ وجعلنا نومكم سباتا፣ ያዕኒ እቲ ድቃስ ረብል ዓለሚን። እዚ ሕጂ ኣላህ ስብሓነሁ ወተዓላ እቲ ንዕማ ዝሃበና እዩ ዝገልጸልና ዘሎ ማለት እዩ። እቲ ድቃስ ከኣ፣ እቲ ድቃስ ንባዕሉ ዓቢ ንዕማ ምዃኑ ማለት እዩ። ሓደ ሰብ ድኽም ኢሉ ውዒሉ ለይቲ ክድቅስ ከሎ ማለት እዩ፣ ዕረፍቲ ረኺቡ እንደገና ንጽባሒቱ ክትስእ ከሎ ሓድሽ ኤነርጂ፣ ሓድሽ ጣቓ፣ ሓድሽ ሓይሊ ሒዙ ተሲኡ እንደገና ከኣ ናብቲ كدح الحياة፣ ናብ ስራሕ፣ ናብ ናብራ፣ ናብ ጉያ ጉያ ይጅምር ማለት እዩ። ولذلك 24 ሰዓ ብዘይ ድቃስ ተዝሰርሕ ነይሩ ኣይክእሎን እዩ ወዲ ሰብ ማለት እዩ። ያዕኒ ኣብኣ እንከሎ፣ ያዕኒ ድቃስ እንድሕር ከልኪልካዮ ሓደ ሰብ ዘይደቀሰ፣ ያዕኒ ክንደይ መዓልቲ ሙምኪን ክጸንሕ ይኽእል፣ ካብኡ ግን ዳርጋ ናብ ክጽለል ይኽእል ማለት እዩ ድቃስ እንድሕር ስኢኑ። ምኽንያቱ ኩሉ ኣካሉ ጠጠው ይብል ማለት እዩ። وهذه من النعم، نعم رب العالمين፣ ኒዕማታት ኣያ ድማ ተኣምር ዘውረደልና ረብል ዓለሚን ንሕና ክንርዳእ። ምኽንያቱ ኣላህ ስብሓነሁ ወተዓላ፣ ያዕኒ ንረቢ ንክንፈልጥ ክንደየናይ ኸላቂ ጎይታና ዓዚም ምዃኑ እንድሕር ክንርኢ ደሊናሲ እቲ ዝኸለቆ ጎይታ ንርኣይ። እስከ ንርኣይ እቲ ድቃስ፣ እቲ ለይቲ፣ እቲ ቀትሪ፣ እቲ ተፈጥሮና፣ እቲ ነብስና ንርኣዮ እስከ ከመይ እዩ። ሰብ መታን ናይ ረቢ ዓዘማ፣ ናይ ረቢ ክብረት፣ ናይ ረቢ ቁድራ ንክፈልጥ እንድሕር ደልዩ ናብዚታት እውን ከስተውዕል ከትኩር ይግብኦ ማለት እዩ። ولذلك እቲ ድቃስ ክንደየናይ ዓቢ ንዕማ ከም ምዃኑ፣ ብዘይ ድቃስ ምንም ክንገብር ከም ዘይንኽእል፣ እቲ ድቃስ ከም ዝመጸሉ ኸኣ ቀጺሉ وجعلنا نومكم سباتا ምስ በለና፣ وجعلنا الليل لباسا وجعلنا النهار معاشا። እቲ ለይቲሲ ነቲ ቀትርስ ክዳን ማለት እዩ። ያዕኒ ናይ ቁርኣን ነገር ስብሓንላህ ዝገርመኩም፣ ያዕኒ እቲ በላቓ ናሃቱስ ስብሓንላህ ኢኻ ትብል። ከላሙላህ ስለ ዝኾነ፣ ቃል ናይ ረቢ ስለ ዝኾነ፣ وجعلنا الليل لباسا፣ ያዕኒ ክዳንሲ፣ እቲ ለይቲሲ ከምዚ ክዳን ትኽደኖ፣ ከም ክዳን ነየናይ እዩ ግን ዝኽደኖ? ነቲ ቀትሪ እዩ ዝኽደኖ። ያዕኒ ቀትሪ ክወጽእ ከሎ፣ እቲ ለይቲ ክኣቱ እንከሎ፣ ያዕኒ ልክዕ ከምዚ ክዳን ያዕኒ ይለብሶ ማለት እዩ፣ ነቲ ቀትሪ ማለት እዩ። وجعلنا الليل لباسا። ولذلك ያዕኒ እቲ بلاغة القرآن، أي جعل الله هذا الليل على الأرض بمنزلة اللباس፣ ነቲ መሬት ብምሉእሲ ልክዕ ከምዚ ትኽደኖ፣ እቲ ለይቲሲ ከም ክዳን ዓይነት። እዚ ኸኣ ክንሪኦ ንኽእል ድማ መዓስ ኢና ኢሉ ምሳሌ ኣምጺኡልና፣ كأن الأرض تلبسه፣ ነቲ ለይቲሲ መጺኣስ ትኽደኖ ዓይነት ይመስል ማለት እዩ። ويكون جلبابا عليها፣ ከምዚ ጅልባብ ንኽደኖ ልክዕ ከምኡ ዓይነት ይመስል ማለት እዩ። وهذا لا يعرفه፣ እዚ ነገር ድማ፣ እዚ ነገር እዚ፣ እዚ ናይ እቲ ለይቲ ከም ክዳን ከም ዝኸውን ነቲ ቀትሪ ወይ ድማ ነቲ መሬት ዝፈልጦ ዝኽእል ከመይ ኢሉ ሓደ ሰብ፣ لا يعرف تمام إلا إذا صعد فوق ظل الأرض፣ ናብ ልዕሊ መሬት ክኸይድ ከሎ፣ ንኣብነት ብኣየር ምሳሌ፣ آيات عجيبة، إذا صعد في الطائرة ኢሉ ارتفعت፣ ላዕሊ ኣየር ክድይብ እንከሎ፣ ክሪኦ እንከሎ ብላዕሊ እቲ መሬት ማለት እዩ። وقد غابت الشمس፣ ጸሓይ ክትወጽእ እንከላ ይሪኦ ብላዕሊ ኮይኑ፣ ስብሓንላህ፣ ብምሉእ መሬት ጸሊም ክኸውን ከሎ ማለት እዩ። ሕጂ ልችታት ኣየር ተሰቒልና ክንከይድ ከለና፣ እቲ ልችታት ዘለዎ ቦታ ዳ እዩ መሬት ዝረኣይ እምበር፣ ልቺ እንድሕር ዘይብሉ እኮ ግብ ዝበለ እዩ፣ ምንም ኣይትርእን ኢኻ። ስብሓንላህ፣ ቦታ ናብ ቦታ እኳ፣ ንኣብነት ኣብ ሓንቲ ዓዲ ኣብቲ ልቺ ዘይብሉ ቦታ ይረኣይ ጸልማት ይኸውን፣ ኣብቲ ልቺ ዘለዎ ቦታ እቲ ልቺ ብልጭ ብልጭ ኢሉ ይረኣይ ማለት እዩ። ثم تبين لك الشمس بعد أن ترتفع፣ ኣብ ኣየር እንዳሃለኻ ድማ ንኣብነት ነዊሕ መንገዲ ኸድካ ብላዕሊ ክትሪኦ ከለኻ ጸሓይ ክትወጽእ እንከላ፣ ያዕኒ እቲ ጸሓይ ምስ ወጸት ጠብዓን ጸልማት ይኸውን ማለት እዩ። ከእኑ ጸሊም ክዳን ተኸዲኑ ይረኣየካ ማለት እዩ። لا ترى شيئا في الأرض كله سواد ومن تحته، من تحتك፣ ያዕኒ ጸልማት ንጸልማት ጥራይ ኢኻ ትብል ማለት እዩ። فتبين بهذا قوله تعالى፣ ልክዕ እዚ እንታይ እዩ ዝርደአካ ሽዑ? وجعلنا الليل لباسا፣ ትርጉሙ ማዕንኡ ይርደኣና ማለት እዩ። وجعلنا النهار معاشا، أي معاشا፣ ቀትሪ ከኣ يعيش الناس فيه في طلب الرزق على حسب درجاتهم وعلى حسب أحوالهم، وهذا من نعم الله سبحانه وتعالى على العباد. وبنينا فوقكم سبعا شدادا። ቅድሚ ምቕጻልና ናብ سبعا شدادا፣ እቲ وجعلنا الليل لباسا ለይቲ ኮይኑ፣ وجعلنا النهار ቀትሪ ከዓ رب العالمين ቀትሪ ድማ ናይ ማዕና ናይ ቀትሪ ንናብራ፣ ንህይወት፣ ንኽትሰርሕ፣ ክትጓየ፣ ናብቲ ላዕሊ ታሕቲ ክትብል እዩ رب العالمين ገይርዎ ማለት እዩ። ኩሉ على حسب ደረጃ፣ ከምቲ ደረጃ ናቱ፣ ኮስታራይ ይኹስትር፣ ኣየር ዝዝውር ኣየር ይዝውር፣ መኪና ዝዝውር፣ ኣብ እንዳ መንግስቲ፣ ኩሉ ነናሃቱ ደረጃ ኮይኑ ስራሕ رب العالمين ነታ ህይወቱ ንኽነብረላ፣ ደቁ ክዕንግለላ፣ ላይፍ ዝኽፈል ክኸፍል፣ ረዝቂ ክረክብ፣ ኩሉ ሃት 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 ይብል ማለት እዩ። ንግሆ ተሲእና ኣብ ዝኾነ ዓዲ ክንርኢ እንከለና ኩሉ ሰብ ሸበድ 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 ይብል፣ ናብቲ ኩሉ ነናቱ ቦታ ይኸይድ ማለት እዩ። ዝመሃር ይመሃር፣ ናብ ስራሕ ዝኸይድ ናብ ስራሕ፣ ወረቐት ክዕርድ ናብ ወረቐት ዝኸይድ፣ ናብ ዝሓመመ ሰብ ሆስፒታል ክኸይድ፣ ያኒ ስብሓና ኩሉ ذي حاجة ናብቲ ሓሓጅኡ ይጓዓዝ ትሪኦ ማለት እዩ። ብሕልፊ ኣብ ሰብ ዘለዎ ብዝሕታት ዘለዎ ዓዲ ክንጓዓዝ ክንርኢ እንከለና ዓጂብ እዩ ዝኾነና። ሽዑኡ ከዓኒ ምሸት ሰዓት 6 ገለ ክንከውን ከሎ፣ ንኣብነት ኣብ ገሊኡ ዓድታት ከዓኒ ሰብ ከም ዘይዘነበራ እታ መሬት ጸጥ ይብል። ስብሓንላ ኩሉ በቦትኡ ይኣቱ ማለት እዩ። ለኣኑ ኻላስ ናይ ምሸት ናይ ለይቲ ይመጽእ ማለት እዩ። ናይ ለይቲ ድማ ናይ ባዕሉ ሰባት፣ ናይ ለይቲ ሰባት ድማ ይጅምርሉ፣ ያኒ ናብ ስራሕ ዝኸይድ ናብ ለይቲ ናይ ስራሕ ይኸይድ፣ ሓጃ ዘለዎ ናይ ለይቲ ሓጃ ከዓ ይገብር ማለት እዩ። ወላኪን እቲ ለይቲ ንራሓ እዩ ዝበዝሕ ግዜ መብዛሕቱ። ላኪን ናይ ለይቲ ዝሰርሕ ድማ እቲ ናይ ማዕና ናይ ለይቲ እንታይ ምዃኑ፣ እቲ ናይ ራሓ እንታይ ምዃኑ ኣጸቢቑ ሰብ ይፈልጦ ማለት እዩ። وبنينا فوقكم سبعا شدادا። ሕጂ ቀጺሉ ከዓ እንታይ ኢሉና? ብልዕሌና ከዓ ኣላህ ስብሓነ ወተዓላ وهي السماوات السبع وصفها الله تعالى بالشداد لأنها قوية كما قال تعالى والسماء بنيناها بأيد وإنا لموسعون ኣብ ሱረት ዛርያት 47 أي بنيناها بقوة። ሸውዓተ ሰማይ ድማ ኣብ ልዕሌና ዘሎ ድማ ረብል ዓለሚን ኸሊቐዮ። وبنينا فوقكم ኣብ ልዕሌኹም ሲ ሸውዓተ ሰማይ ንላዕሊ ኣሎ። سبعا شدادا ሓያል ዝኾነ ብርቱዕ ዝኾነ ኣሰራርሕኡ ብርቱዕ ዝኾነ ረብል ዓለሚን ባዕሉ ብኢዱ ዝሰርሖ። والسماء بنيناها بأيد وإنا لموسعون ረብል ዓለሚን ባዕሉ ብኢዱ ኸሊቕዎ ሰማይ ባዕሉ ድማ ይውስዖ ማለት እዩ። أي بنيناها بقوة ብሓይሊ ረብል ዓለሚን ኸሊቕዎ። وجعلنا سراجا وهاجا يعني ذلك الشمس فهي سراج مضيء وهي أيضا ذات حرارة عظيمة وهاجا أي وقادة وحرارتها في أيام الصيف حرارة شديدة مع بعدها الساحق على الأرض فما ظنك بما يقرب منها ثم إنها تكون في أيام الحر في شدة حرها من فيح جهنم كما قال النبي صلى الله عليه وسلم إذا اشتد الحر فأبردوا بالصلاة فإن شدة الحر من قيح جهنم. وقال عليه الصلاة والسلام اشتكت النار من الله فقالت يا ربي أكل بعضي بعضا فأذن لها بنفسين نفس في الشتاء ونفس في الصيف فأشد ما تجدون من البرد من زمهرير جهنم وأشد ما يكون من الحر من نار جهنم. ومع ذلك فإن فيها مصلحة عظيمة للخلق، فهي توفر على الخلق أموالا عظيمة في وقت النهار، حيث يستغني الناس بها عن إيقاد الأنوار، وكذلك الطاقة التي تستخرج منها تكون فيها فوائد كثيرة، وكذلك إنضاج الثمار وغير هذا من الفوائد العديدة من هذا السراج الذي جعله عز وجل لعباده. እዚ سراجا وهاجا እንታይ እያ? سراجا وهاجا ከዓኒ፣ سراجا وهاجا ድማ ፀሓይ እያ። እዛ ፀሓይ እዚኣ ኣላህ ስብሓነ ወተዓላ يعني بذلك الشمس ኢሉ ማለት እዩ። فهي سراج مضيء። ሲራጅ ማለት ሲ መብርሂት፣ ያዕኒ በግ ኢላ ተብርህ። ንኣብነት ሕጂ ላምባ ክውላዕ እንከሎ ሲራጅ ይበሃል። ንእሽተይ እዚ ላምባ ጌርካ ትውልዖ ንኣብነት ሲራጅ እዩ ዝበሃል። ሲራጅ እዚኣ ድማ ብዓባያ ፀሓይ ሙሉእ ንዓለም ሙሉእ ተብርህ ፀሓይ ረብል ዓለሚን آية من آيات الله ካብቲ ተኣምር መክሉቃቱ ገይሩ ኸሊቕዋ። እዛ ፀሓይ እዚኣ ድማ ሓራር ኣለዋ፣ ጠቕሚ ኣለዋ። ያዕኒ ካብኣ ዝወፅእ ዋዒ፣ وهاجا أي وقادة፣ ያዕኒ ተቃፅል እያ ፀሓይ ንባዕላ ማለት እዩ። ሓራራ ናሃታ፣ እቲ ናሃታ ዋዒ ማለት እዩ። ኣብ ገሊኡ ዓዲ ብጣዕሚ ዘቃፅል እዩ። ከምዚ ንሪኦ ኣብ ዓለም ተፈላለየ ዋዒ ኣሎ ማለት እዩ። ኣብ ገሊኡ ስጋብ 50 ስጋብ 60 ዝበፅሕ ኣሎ፣ ኣብ ገሊኡ ስጋብ 20፣ 10፣ 30 ይፈላለ ቦታ ካብ ቦታ ማለት እዩ። ኣብቲ ሓጋይ ክኸውን ግዜ ማለት እዩ። في أيام الصيف حرارة شديدة፣ ያዕኒ ኣብ ገሊኡ ብጣዕሚ ብጣዕሚ ብርቱዕ ዝኾነ ዘይከኣል ዋዒ ኣሎ ማለት እዩ። ሓራ፣ ያዕኒ እቲ ኣሎ ኣብቲ ዓድታት፣ ዋዒ ዘለዎ ዓድታት ንኣብነት እቲ ናሃቶም ዝወዓየ ግዜ ድማ ካብ ምንታይ እዩ ምኽንያቱ ኢሉና ረሱል ዐለይሂ ሰለም፣ እቲ ሓራራ ብጣዕሚ ብርቱዕ ዋዒ ዝኾነ መዓልቲ ዘጋጥሞም ከማ ቃለ ሰለላሁ ዐለይሂ ወሰለም ካብ ጀሃነም ዝመጽእ ዋዒ እዩ። ንሱ ከዓኒ ጸሓይ ኮይና፣ ላኪን እቲ ምስቲ ሓራራ፣ እታ ጸሓይ ንባዕሉ እኮ ሓዊ እያ፣ ትቃጸል ሓዊ እያ፣ ሃል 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 ትብል እያ። ሱብሓነላህ። ወሊዛሊክ እቲ ሓራራ ናሃታ ድማ ካብቲ ጀሃነም ዝመጽእ እቲ ብጣዕሚ ብርቱዕ ዝኾነ ማለት እዩ። ምኽንያቱ ኢሉ ረሱል ሰለላሁ ዐለይሂ ወሰለም፣ ጀሃነም ንባዕላሲ ንረቢ ጠሪዓትሉ ማለት እዩ። ያ ረቢ፣ ኣነሲ ብንኩትርማ ውዕዩ ተቃጺለ ነንሕድሕደይሲ፣ ያዕኒ ተባሊዐ ኢላ ማለት እዩ። ጀሃነም ወልዕያዙ ቢላህ፣ ረቢ ይስተረና ካብ፣ ያዕኒ ሓሪ ናር ጀሃነም፣ ረቢ ካብ ጀሃነም ኣይእትወና፣ ረቢ የድሕነና። ብጣዕሚ ዘፍርሕ ነገር እዩ ክትሰምዕ ከለኻ። እንታይ ኢላ? ያ ረቢ ኣይከኣልክዎን ኢላ፣ ያዕኒ እታ ጀሃነምሲ ጠሪዓ ንረቢ ማለት እዩ። ወረቢ ኸዓ ክልተ ግዜ ኣብ ዓመት ክተተንፍስ ፈቒዱላ ማለት እዩ። ሕጂ እቲ ናይ ብጣዕሚ ብርቱዕ ዝመጽእ ዋዒ ኣብቲ እዋን ኣብ ሓጋይ ኣብ ዓለም ማለት እዩ፣ እታ ጸሓይ ክተተንፍስ፣ እታ ጀሃነም ዓፍወን ክተተንፍስ ከላ እዩ። ኣብቲ ክረምቲ ከዓኒ እቲ ቁሪ፣ እዚ ኣነ ኣነ ዝተባሃለ ቁሪ ድማ ኣብ ዓለም ክመጽእ እንከሎ፣ ናይ ዘምሃሪር ጀሃነም ኣብቲ ናታ ቁሪ ከዓ ዘምሃሪር እዩ ዝበሃል። ናሃታ ቁሪ ከዓ ብርቱዕ ስለ ዝኾነ ሽዑ ድማ ተተንፍሰሉ ግዜ ስለ ዝኾነ ኣብቲ መሬትና ንዓና ይስምዐና ማለት እዩ፣ እቲ ቁሪ እሱ ወይ እቲ ሃሩር እቲ ማለት እዩ። ወማዓ ዛሊክ ኢሉ ፈኢነ ፊሃ መስለሓ ዓዚማ፣ እዚኣ ጸሓይ ድማ ብዙሕ ጠቕሚ ኣለና ካብኣ። ጸሓይ ረቢ ስለ ዝኸለቐልና፣ ኣብ ቀትሪ ብዙሕ ሰብ ብዘይ ኤሌክትሪክ ልቻ ኣይውልዕን። ብዙሕ ግዜ ያዕኒ ኣብ ዘርኢ ድዩ ንዓና ድዩ ኣካልና ንባዕሉ ጸሓይ እንድሕር ዘይረኺቡ፣ ዓጽምና ክበላሾ ይኽእል። ቪታሚን ሲ ካብ ጸሓይ ንረኽቦ እንድሕር ስኢንና ብዙሕ ሕማማት፣ ንኣብነት ንሕና ኣብ ቁሪ ዓድታት ንቕመጥ፣ ብዙሕ ሰብ ኣብ ቁሪ ዓዲ ዝቕመጥ ሰብ ጸሓይ ስለ ዝውሕዶ፣ ቪታሚን ሲ ስለ ዝስእን፣ ብዙሕ ግዜ ናይ ኣዕጽምቲ፣ ናይ ኣብራኹ፣ ኣሪጉ ዘይኮነ፣ ዓብዩ ዘይኮነ፣ ኩሉ ሰብ መንእሰይ ኮይኑ ብርከይ፣ ሑቐይ፣ ብጣዕሚ ሕማም ከምኡታት የጋጥሞ፣ ለኣኑ ጸሓይ ስለ ዘይረክብ ማለት እዩ። ስለዚ ጸሓይ ዓቢ ጠቕሚ ኣለዋ ኣብ ህይወትና። ወላ ኩሉ እዚ ኩሉ ፍሩታታት ዝበቁል፣ ኩሉ ተዘረእ ዝበቁል ጸሓይ ስለ ዘላ እምበር፣ ጸሓይ ተዘይትህሉ ሰብ እንታይ ክገብር ነይሩ ማለት እዩ። ስለዚ እዚ ዓቢ ንዕማ ረብል ዓለሚን ዝሃበና ማለት እዩ። ካብቲ ጠቕምታት ንረኽበላ ብዙሕ ጠቕሚ፣ ጸሓይ ኣላህ ስብሓነ ወተዓላ الذي جعله الله عز وجل لعباده፣ ንዓና ነቲ ኸልቁ ነቲ ህዝቡ ረብል ዓለሚን ኸሊቁልና ማለት እዩ። ምኽንያቱ እቲ ተኣምር ኮይኑ ምስቲ ተኣምር ከኣ ብዙሕ ጠቕምታት ዝሓዘ ማለት እዩ። ቀጺሉ ኸኣ ولما ذكر السراج الوهاج الذي به الحرارة واليبوسة ذكر ما يقابل ذلك فقال። ጠብዓን እቲ ጸሓይ ክዝክረልና ከሎ፣ እቲ ናይ ዋዕን እቲ ናይ ድርቀትን ዝመጽእ ሙምኪን ማለት እዩ። ኣብ ገሊኡ ዓድታት ከኣ ብጸሓይ ሰበብ እውን ዝደርቀሉ ማይ ዘይወቕዐሉ ግዜ ክኸውን ከሎ እውን፣ ሽግር ትፈጥረሉ ቦታታት እውን ኣሎ ማለት እዩ። ኣልየቡሳ ማለት ካብቲ ያብስ ምዃን ምድራቕ ማለት እዩ። ካብኡ ድማ ኣላህ ስብሓነ ወተዓላ እንታይ ኢሉና? وأنزلنا من المعصرات ماء ثجاجا والماء فيه رطوبة وبرودة وهذا الماء أيضا تنبت به الأرض وتحيا به، فإذا انضاف ماء السماء إلى حرارة الشمس حصل في هذا إنضاج للثمار ونمو لها على أكمل ما يكون. وأنزلنا من المعصرات يعني من السحاب، ووصفها الله بأنها معصرات كأنها تعصر هذا المطر عند نزوله عصرا كما يعصر الثوب، فإن هذا الماء يتخلل هذا السحاب ويخرج منه كما يخرج الماء من الثوب المعصور. وقوله ماء ثجاجا أي كثير الثج، يعني الانهمار والتدفق، وذلك لغزارته وقوته حتى يروي الأرض. እቲ ማይ ከኣ وأنزلنا من المعصرات ماء ثجاجا ከኣ እቲ ማይ ድማ ክንሪኦ እንከለና ምስቲ ጸሓይ ክነተሓሕዞ እንከለና፣ ነቲ ፍሩታ ድዩ ነቲ ዘርኢ ድዩ ንዝኾነ ነገር ኩሉ ተታሒዙ ማይን ጸሓይን ከም ዘድልዮ ምስኡ ይበቁል ማለት እዩ። ብዙሕ ኸይሪ ንረክብ ማለት እዩ። ስለዚ ኣላህ ስብሓን ወተዓላ ምስቲ ሓራራ እቲ ሸምስ፣ ምስቲ ማይን እቲ نجد في هذا إنضاج للثمار ونمو لها፣ እቲ ኩሉ ዘርእታት ይበቁለልና ብቐሊሉ ማለት እዩ። ኣይደን ቀፂሉ ድማ እንታይ ኢሉና ረብል ዓለሚን? وأنزلنا من المعصرات። ሙዕሲራት ከዓኒ ሰሓብ ማለት እዩ፣ ደበና። ንኣብነት ደበና ይኸይድ ይኸይድ፣ ሓደ ሰብ ደበና ክርኢ ከሎ ዋይ ማይ ክወቅዕ እዩ ከማን ይብል ሰብ ማለት እዩ። እንድሕር ድብን ኢሉ ማለት እዩ ማይ ክወቅዕ ይብል ማለት እዩ። ووصفها الله بأنها معصرات። ሙዕሲራት ንምንታይ ኢልዋ ረብል ዓለሚን? كأنما تعصر هذا المطر። ከምዚ ማይ ሓፂብካ ክትፀምቆ ከለኻ፣ ፅሙቕ ከተብሎ ከለኻ ማይ ምሽ ይወፅእ፣ ከምኡ ማለት እዩ። እቲኣ ደበና ከዓኒ ከኢኑ ተፀሚቑ ማይ ክወፅእ ከሎ ካብኡ ይፅሞቕ ዓይነት ማለት እዩ። ረብል ዓለሚን ይገልፀልና كما يعصر الثوب فإن هذا الماء يتخلل هذا السحاب። እቲ ማይሲ ነቲ ደበና ሓሊፉ ይወርድ ማለት እዩ። ويخرج منه كما يخرج الماء من الثوب። ካብቲ ደበና ልክዕ ከምዚ ክዳን ፀሚቕካዮ ዝወፅእ ካብኡ፣ ካብቲ ማይ፣ ካብቲ ክዳን ማይ ዝወፅእ፣ ከምኡ እዩ ድማ እቲ ደበና ማለት እዩ። وقوله ماء ثجاجا፣ ማይ ሰጃጅ ማለት ከዓ أي كثير፣ ብዙሕ ዝኾነ ማይ ይወርድ ማለት እዩ። بالانهمار፣ ያኒ እዚ ዘይበሃል ማይ ይወቅዕ። ኣብ ገሊኡ ዓዲ 3 4 መዓልቲ ይወቅዕ ብዘይ ዕረፍቲ፣ 24 ሰዓ ይወቅዕ። ስብሓንላህ። ያኒ ገሊኡ ሰብ ስጋብ ይኣኽለና፣ ሕጂ ስጋብ ዝፈርሕ ማለት እዩ፣ ከይንጠልቕ ስጋብ ዝብል ማለት እዩ። والتدفق وذلك لغزارته፣ ሓያል ብርቱዕ ማይ ዝወቅዕ ኣሎ ቦታ ማለት እዩ። وقوته፣ ያኒ ምስ ብርቱዕ፣ حتى يروي الأرض፣ ስጋብ እቲ ማይ ኣጸቢቑ ዝጸግብ ማለት እዩ። لنخرج به، أي لنخرج بهذا الماء الذي أنزل من السماء إلى الأرض حبا ونباتا، لنخرج به حبا ونباتا። ያኒ ረብል ዓለሚን በዚ ማይ እዚ፣ በቲ ፀሓይ እዚ ኩሉ ተተሓሒዙ ማለት እዩ። ረብል ዓለሚን ዝኾነ ፍራፍሬታት ድዩ፣ ወላ ስርናይ ድዩ፣ መሸላ ድዩ፣ ጣፍ ድዩ፣ እዚ ኩሉ ዝበቁል ማለት እዩ። ብቁድረት ላህ ስብሓን ወተዓላ ዕፉን ድዩ፣ ኩሉ ዝበቁል ነገራት ማለት እዩ። ብቁድረት ላህ ኩን ፈየኩን ስለ ዝበሎ እዩ ዝኸውን ማለት እዩ። فتنبت الأرض ويخرج الله من الحب بجميع أصنافه وأنواع البر والشعير والذرة وغيرها። ያኒ ኩሉ ዓይነት ኣሎ ዝተባሃለ ዘርእታት ዝወፀ ክንርኢ እንከለና፣ ፉል ድዩ፣ መሸላ ድዩ፣ ቡን ድዩ፣ እንታይ እንታይ ዘይወፅእ ዓይነት ክንደይ ኢልና ክንፅውዖ፣ ክንደይ ኢልና ክንውድኦ ማለት እዩ። والنباتات من الثمار كالتين والعنب وما أشبه ذلك። ያኒ ፍሩታ፣ ትፋሕ ድዩ፣ ወይኒ ድዩ፣ እንታይ ሽሙ እዚ ሩማን ድዩ፣ ማንጎ ድዩ፣ ኣራንሺ ድዩ፣ ኩሉ ሓብሓብ ድዩ፣ እንታይ እንታይ ኢልና እሞ፣ ረብል ዓለሚን ዘብቆሎ ፍሩታ ንወዲ ሰብ ኢሉ ዝሃቦ ረብል ዓለሚን ኣብ ተፈላለየ ዓዲ ተፈላለየ ነገራት፣ ስብሓንላህ። ኣብቲ ሓደ ዓዲ ሓብሓብ ዝበዝሖ ክኸውን ከሎ፣ ኣብቲ ሓደ ዓዲ በናና ዝበዝሖ፣ ኣብቲ ሓደ ዓዲ ማንጎ ዝበዝሐ፣ ኣብቲ ዓዲ ገለ ዝበዝሐ፣ ስብሓንላህ። ኩሉ መሬት ነናቱ ሂብዎ፣ ካብትን ካብትን ከዓ ሰብ ዝወስድን ዝመፅእን ብኸምኡ እዩ እቲ ተዓሩፍ፣ እቲ ትጃራ ንባዕሉ ደቂ ሰባት ተራኺቦም፣ እቲ ካብቲ ስለ ዝደሊ፣ እቲ ካብቲ ንደላለ ነንሕድሕድና ብተፈላለየ ምኽንያት ማለት እዩ። والعنب وما أشبه، وجنات ألفافا، أي بساتين ملتفة بعضها إلى بعض من كثرتها وحسنها وبهائها، حتى إنها لتستر ما فيها لكثرتها والتفاف بعضها إلى بعض، وهي الأشجار التي لها ساق فيخرج من هذا الماء الثجاج الزروع والنخيل والأعناب وغيرها، سواء خرج منه مباشرة أو خرج منه بواسطة، استخرج الماء من باطن الأرض، لأن الماء الذي في باطن الأرض هو من المطر، كما قال الله تعالى: فأنزلنا من السماء ماء فأسقيناكموه وما أنتم له بخازنين። ያኒ ኣብ ሱረት الحجر ኣያ 22። وقال تعالى أيضا في آية أخرى: فسلكه ينابيع في الأرض። ኣብ ሱረት ዝመር 21። እዚ ኩሉ ማይ ኣብ ዓለም ማይ ዝወቅዕ ማለት እዩ። ንሕና ኣቕሚጥናዮ ኣይኮናን። ረብል ዓለሚን ኣብ ውሽጢ መሬት፣ ኣብ ትሕቲ መሬት ከም ኸዛን ገይሩ ኣቕሚጡልና። ብተፈላለየ ገይሩ ይወፅእ። ብናህሪ ማይ ዝኸይድ ውሕጅ ገይሩ እዩ ረቢ ሂቡና። ሸላላት ከምዚ ካብ ላዕሊ ጎቦ ዝወርድ ገይሩልና ማይ ዝወፅእ ካብኡ። ካብ ከውሕታት ዝወፅእ ማይ ኣሎ። ስብሓንላህ፣ እዚ ኩሉ መጠር፣ እዚ ኩሉ እኮ ኣይጠፍእን እዩ ረብል ዓለሚን። ንሕና ኣኪብናዮ ኣቐሚጥናዮ ክኢልና ኣይኮነን። ባሕርታት ገይሩልና፣ ክንደይ ነገር ገይሩልና። ወሊዛሊክ እዚ ወጀናትን ኣልፋፋ ከዓኒ ክንደይ ክንደይ ዘርእታትን ሓዳኢቅ፣ ያኒ ጋርድን ክንርኢ እንከለና ኣብ ዓለም ሙሉእ፣ ኣእዋማት ድዩ ቀጠልያ እንታይ ዝመስል ክትሪኦ ከለኻ ስብሓንላህ ኣብ ገሊኡ ቦታ ያኒ ጀነቱላሂ ፊል ኣርድ ትብል። ያኒ ሓንሳ ሓንሳ እዚስ እምበር ጀና ናይ መሬት እዩ። እዚ እኳ ጀና ናይ መሬት ከምዚ ምጽባቑ ዝኾነስ ኣኼራስ ከመይ እዩ? ያኒ ጀናት ረብል ዓለሚን ናይ የውመል ቅያማ ክብለና ከሎስ ከመይ ጌርና ኢና ክንኽየል ኣይንኽእልን። ኣብ ገሊኡ ዓድታት ብሕልፊ ከመይ ገይሮም እንድዮም ሒዞሞ ማሻ ኣላህ ቀጠልያ ሕብሩን ንሱን ኣቀማምጥኡን ፎርማ ገይሩ ምሩ ናይ ፍዮሪ ገለ ንበይኑ ናይ መናፈሻታት ንበይኑ ናይ ገለ ገለ ስብሓንላህ ስብሓን ለዚ ኸለቅ ትብል። ኣብ ገሊኡ ኸድካ ያኒ ኣብቲ ባሕርታት ክንደይ ተኣምር ዝኾነ ነገር ትርኢ። ያኒ ኣያ ሚን ኣያቲላህ። ወሊዛሊክ ረብል ዓለሚን ከቕርበልና ኢሉ ንዓና ኸዓ ኣብቲ ዱንያ ክንሪኦ እቲ ናይ ጀና ክበሃል እንከሎ ናይ ያኒ ፍዕለን ያኒ ከመይ መልክዕ ዘለዎ ቦታታት ኸሊቑ ከርእየና። ምኽንያቱ እቲ ናይ ጀና የውመል ቅያማ ንዓይ እኑ ፈጺሙ ምስ ናይ ኣዱንያ ዝወዳደር ኣይኮነን። ለኣኑ ረሱል ስ ሰለም ኢሉ ኣብ ጀና ማለት ፊሃ ማ ላ ዓይኑን ረኣት ወላ እዙኑን ሰሚዐት ወላ ኸጠረ ዓላ ቀልብ ልበሸር። ኣብ ጀናሲ ፍጹም ኣብ መሬት ዝረኣናዮ ዘይኮነ ፈጺሙ ንዕኡ ዘይመስል ነገራት እዩ ዘሎ። ያኒ ክትኸየልዎ ፋንታሲ ክትገብርዎ ኣይትኽእሉን ኢኹም። ረብል ዓለሚን ኣቐሚጡልና ዘሎ ጀነት ኣልፍርዶስ ኢሉና ረሱል ስ ሰለም። ያኒ ማንም ክርድኦ ኣይክእልን እዩ። ግን በዚ ናይ መሬት ናይ ኣዱንያ ክትርኢ ከለኻ ግን ኣብ ገሊኡ ሰብ ኣብ ገሊኡ ቦታታት መልክዐኛ ዝኾነ ቦታታት ያኒ ሓዳኢቕ ዝመልኦ ኸድካ ዘይውዳእ ስብሓንላህ ለምለም ክትርኢ ከለኻ ያ ስብሓንላህ ትብል። ያ ስብሓን ለዚ ኸለቅ ነዚ መሬት እዚ ነዚ ሰማይ እዚ ነዚ ጎቦታት እዚ ነዚ ማይ እዚ ሪኡ በረድ ክወቅዕ ከሎ ሪኡ ዓጂብ ዝኾነ እዝታት ሪኡ ብረቢ ዘይኣምን ወላሂ ኢንሳን ያኒ ፍዕለን ረብል ዓለሚን ሓንጎሉን ቀልቡን ልቡን ኩሉ ደማሲስዎ ጠፊእዎ እምበር ከመይ ገይሩ ብረቢ ኣይኣምንን እዩ? ከመይ ገይሩ ብረቢ ይኽሕድ ይኽእል? ከመይ ገይሩ ሽርክ ክገብር ይኽእል? እዚ ዝኸለቆ ጎይታሲ ከመይ ገይሩ ሽርክ ይግበሮ? ያኒ ያ ስብሓንላህ ዓጂብ ይኾነና ማለት እዩ። ወሊዛሊክ እዚ ያኒ ኣያት እዚ ረብል ዓለሚን ኣውሪዱልና ዘሎ ንሕና ንኽርድኣና ንኽነመስግንን ኩሉ ነገር ንኽንርዳእ ማለት እዩ። ያኒ ልክዕ ከምቲ ብጀና ኣያ ዝበለና ፈኣንዘልና ሚነ ሰማኢ ማኣን ፈኣስቀይናኩሙሁ ወማ ኣንቱም ለሁ ቢኻዚኒን። ረብል ዓለሚን እቲ ማይ ኣውሪዱስ ኣስትዩናስ እንደገና ድማ ንሕና ኣብ መኽዘን ጌርናዮ ወይ ኣቐሚጥናዮ ኣይኮናን፣ ረቢ ባዕሉ ኣቐሚጡልና። ንጀነሬሽን ኣፍተር ጀነሬሽን ጀነሬሽን ዝመጽእ ዘሎ እዚ ዘርኢ እዚ ንመጻኢ ዘርኢ ቅድሚ ሕጂ ዝነበረ ዘርኢ እዚ ኩሉ ቅድሜና ዝነበረስ ማይ ጸጊቡስ ሰትዩስ ተቐሚጡስ ሞይቱስ እንደገና ድሕሪኡ መጺኡስ ያኒ ስብሓንላህ ኢላ የውም ዲን። ያኒ ከምዚ ሕጂ ኣብ ዓለምና ዝብልዎ ዘለዉ መሬት ኩሉ ነገር ተወዲእዋ እዩ፣ ሰብ ብዙሕ ክወልድ የብሉን ገለ ገለ ዝብልዎ ሃዛ ለይሰ ብሰሒሕ ሓቂ ኣይኮነን። ምኽንያቱ ረቢ እዛ ዝኸለቃ ሩሕ ኩሉ ግዜ ርዝቃ ኣቐሚጡላ ከም ምዃኑ ብኡ ርግጸኛታት ክንከውን ኣለና። ከምቲ ረብል ዓለሚን ዝበለ ወፊ ሰማኢ ርዝቅኩም ፈኣንዘልና ሚነ ሰማኢ ማኣን ፈኣስቀይናኩሙሁ ወማ ኣንቱም ለሁ ቢኻዚኒን ኣብ ሱረት ልሕጅር ኣያ 22። ኣብ ካልእ ኣያ ከ ኢሉና ፈሰለኩሁ የናቢዕ ፊል ኣርድ። የናቢዕ ማለት ሲ ብታሕቲ ትሕቲ መሬት ከይዱ ያኒ ክንደይ ማይ ዝፍልፍል ዝወፅእን ብኡ ዝሓልፍን እንደገና ንኣብነት ብሓደ ዓዲ ይሓልፍ እሞ ናብ ሓደ ዓዲ ይወፅእ ካብኡ ይሰትይሉ ጥዑም ማይ ፅሩይ ማይ የንቡዕ ያኒ ስብሓንላህ ረቢ ዝኸለቆ ጎይታ ማለት እዩ። ወሊዛሊክ ኣብ ሱረት ዞመር ኣያ 21 ገሊጹልና ማለት እዩ። ወለማ ዘከረ ኣላሁ ተዓላ ማ ኣንዓመ ብሂ ዓለ ልዒባድ ፊ ዱንያ ዘከረ ሓል የውም ልኣኽር ወኣነሁ ሚቃቱን የጅመዕ ኣላሁ ፊህ ልኣወሊና ወልኣኺሪን። ድሕሪኡ ከኣ ማለት እዩ እዚ ናይ ኣላህ ስብሓን ወተዓላ ናይ ንዕማ ናይ ኣዱንያ ናይ ኩሉ ነገር ምስ ገለጸልና እቲ ቀጻሊ ዝመጽእ ኣያት ከኣ ብዛዕባ የውም ልቅያማ እንታይ ከም ዝጽበየና ዘሎ ይገልጸልና ማለት እዩ። ነስኣል ላህ ስብሓን ወተዓላ ዕምርን ጥዕናን ረብል ዓለሚን ይሃበና ወተውፊቅ ረቢ ይርዘቀና ወኢኽላስ ረቢ ይርዘቀና። ኣብ መጻኢ ክፋላት ክንቅጽሎ ኢና። وأقول قولي هذا وأستغفر الله لي ولكم، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.